ልበይ ይረኣየኒ ኣሎ። ምጽዋዕ ዓሰብ ኣዱሊስ ሱላ፣ ደሴታት ዳህላክ ደሴታት ኖኽራ። ምጽዋዕ ዓሰብ ኣዱሊስ ሱላ፣ ደሴታት ዳህላክ ደሴታት ኖኽራ። ሰላማኩም ኮይነ ናይ ናፍቖት ማሕላ። ሰላም ክቡራትን ክቡራንን ተኸታተልቲ ኤሪትሪያን ሚድያ ኔት ኣስመራ። ኤርትራ ከም ሃገር ንኸይትቐውም ቅድምን ድሕርን ናጽነት ኤርትራ ብሃገራት ምዕራብ ኣብ ልዕሊ ኤርትራን ህዝባን ዝተፈጸመ ኣዝዩ ዘሰንብድን እከይ ተግባራተንን ክሳብ ንሃገረ ኤርትራ ካብ ገጽ ምድሪ ከም ሃገር ንምጥፋኣ ዝገበርኦን ዝገብርኦ ዘለዋን ሸርሕታትን ዝድህስስ ትሕዝቶ ኢና ንሎሚ ከነቕርበልኩም። ነዚ ትሕዝቶና እዚ ናብ ኩሉ ኤርትራዊ፣ ፈታዊ ኤርትራን ግዱሳትን ምእንቲ ክባጻሕ፣ ብወገንኩም ከምቲ ኩሉ ግዜ እንብሎ፣ ነዚ ቪድዮ ክትርእዩ እንከለኹም ላይክን ሼርን ክትገብርዎ፣ እቶም ሳብስክራይብ ዘይገበርኩም ድማ ነዛ ቻነልና ንምዕባያ ኣዝዩ ስለ ዝሕግዘና ብወገንኩም ከይረሳዕኹም ሳብስክራይብ ክትገብርዋ ብምባል ንላበወኩም። ሰናይ ምክትታል። ደቂ ጎረቤትና መታን ከቃልሉ፣ ደቂ ጎረቤትና መታን ከቃልሉ፣ ሰብ ሒጾም ይብሉኺ መኣዛ ዘይብሉ፣ ሰብ ሒጾም ይብሉኺ ቪታሚን ዘይብሉ። እዚ ግን ብኽያት እዩ፣ ኣይትገደስሉ፣ ኣይትገደስሉ። ውድብ ሕቡራት ሃገራት ማለት ዩኤን መላፍንቲ ናዚ ዝነበራ ኢጣልያን ጃፓንን ምስ ጀርመን ብሓበራ ብሓይልታት ኪዳን ምስ ተሳዕራ ብወግዒ ከም ዝቖመ ታሪኽ ኣብ ሰነዱ ኣስፊርዎ ዘሎ ሓቂ እዩ። እዚ ውድብ እዚ ድማ እዩ ኣብ ነሓሰ 1945 ዓመተ ምህረት ኣብ ትሕቲ ኢጣልያ ብመግዛእቲ ተቖሪነን ዝነበራ ሃገራት መጻኢአን ክውሰን ሓደ ዓቢ ዛዕባ ሒዙ ዝነበረ። እተን ኣብቲ ዋዕላ ተኣኪበን ካብ ዝነበራ 40 ዘይመልኣ ሃገራት ነተን ግዝኣታት ኢጣልያ ዝነበራ ኤርትራ፣ ሊብያን ሶማልያን እቲ ዋዕላን ውሳኔኡን ናብ ረብሐአን ከውዕልኦ እየን ናብቲ ኣኼባ ኣትየን። ብሪጣንያ ክፋል ግዝኣት ኤርትራ ናብ ሱዳን ጸንቢራ ረብሓኣ ኣብ ቀርኒ ኣፍሪቃ ከተዕቢ፣ ኣሜሪካ ብወገና ኣገልጋሊት ዞባዊ ስትራቴጂኣ ክትከውን ዝሓረየታ ኢትዮጵያ ኣፍደገ ባሕሪ ክህልዋ ዝብል ድሌት ነበረን። ነናተን መደብ ንምዕዋት ድማ ንህዝቢ ኤርትራ ግዳይ ክገብርኦ ፈጺመንኦ እየን ናብቲ ናይ ሽዑ ኣኼባ ዝኣተዋ። ተጻብኦ ኣሜሪካን መሻርኽታን ኣብ ልዕሊ ህዝቢ ኤርትራ እምበኣር ካብቲ ግዜ እቲ እዩ ዝጅምር። ከም ውጽኢቱ ድማ ካብ ነሓሰ 1945 ዓመተ ምህረት ጀሚሩ ሃገርነት ኤርትራ ካብ ገጽ መሬት ንምሕካኽ ዝተወስደ ቀዳማይ ስጉምቲ ከኣ ምዕናው ነቲ ዝነበረ ቁጠባን ትሕተ ቅርጽን ኤርትራ ነበረ። ኢጣልያ ኣቐዲማ ንናታ መግዛእታዊ ዕላማታት ኣብ ትሕተ ቅርጽን ኢንዱስትሪታትን ኤርትራ ብቢልዮናት ሊረ ዝትመን ገዚፍ ወፍሪያ ኣፍሲሳ ነይራ። እዚ ክትገብር እንከላ ኢጣልያ ንኤርትራ ከም ግዝኣታ ዝኾነት ሃገር ብምሓዝን ነዛ ግዝኣታ ዝኾነት ኤርትራ ድማ በቲ ናይ ሽዑ ኣተሓሳስባ ኣካል ኢጣልያ ንምግባር ነበረ። በዚ ኸኣ ኢጣልያ ኣብ ኤርትራ ማዕረቲ ኣብ ውሽጢ ሃገራ ዘይኮነስ ልዕሊኡ እውን ወጻኢታት ብምግባር ትሕተ ቅርጺ ኤርትራ ብርኡይን ብቕልጡፍን ብዘመናዊ ኣገባብ ሰርሓቶም። ዘመናዊ ኣባይቲ፣ ዘመናዊ ጽርግያ ናይቲ እዋን እቲ፣ መገዲ ባቡር፣ ወደባት፣ ዝተፈላለየ ኣቑሑ ዘፍርያ ትካላት፣ ዘመናዊ ልምዓት ሕርሻ ወዘተ ወዘተ ዝኣመሰለ ዓበይቲ ቁጠባዊ፣ ኢንዱስትርያውን ትሕተ ቅርጻውን ስራሓት ኣማኢት ኣሽሓት ሰራሕተኛታት ኢጣልያን ደቀባት ኤርትራውያንን ብምውፋር ነጠፈት። ዓበይትን ማእከሎትን ተወዳደርትን ከተማታት ድማ ሃነጸት። ኣብቲ እዋን እቲ ማለት ኣብ ፈለማ መግዛእቲ ናይ ጣልያን ዓበይቲ ቁሸታት ዝነበራ እሞ ዳሕራይ ዓበይቲ ማእከሎትን ንኣሽቱን ከተማታት ዝኾና ብመሪሕነት መግዛእቲ ኢጣልያ ዝተደኮና እየን ነይረን። በዝን ካልእን ድማ ንምምዕባል ቁጠባኣ ክትብል ኢጣልያ ብዝወሰደቶ ከቢድ ወጻኢ ዝተገብረሉ ስራሕን ገንዘብን ቁጠባ ኤርትራ ኣብቲ እዋን እቲ ምስ ብዙሓት ሃገራት ኣፍሪቃ ክነጻጸር እንከሎ ናብ ዘመናዊ ርእሰ ማላዊ ቁጠባ ዘሰጋግር መሰረት ሒዙ ነበረ። ወደብ ምጽዋዕ ሉል ቀይሕ ባሕሪ እናተባህለት እትጽዋዕ በቲ ግዜ እቲ ኣብዚ ዞባ እዚ ምዕብልቲ ወደብ ስለ ዝነበረት እዩ። ኢጣልያ ንኤርትራ ከም ግዝኣታ ካብ 1889 ከምኡውን 1890 ዓመተ ምህረት ክሳብ 1941 ኣብ ዝነበረ ናይ 51 ዓመታት መግዛእቲ ብሰራዊት እንግሊዝ ድሕሪ ምስዓሩን ምሕግሓጉን እቲ መግዛእቲ ዝተክአ ካልእ ናይ ጻዕዳ መግዛእቲ ዝኾነ መግዛእቲ ምምሕዳር ብሪጣንያ ኣብ ልዕሊ እታ ማዕቢላ ዝነበረት ግዝእቲ ኤርትራ ዝወሰዶ ቀዳማይ ስጉምቲ ድማ ቁጠባ ኤርትራ ምርማስን ምዕናውን ንኤርትራ ኸኣ ብቁጠባ ናብ ባዶ ምውራዳ ዝብል ነበረ። ከም ዕላማ ናይዚ ርጉምን ፈላላይን ጨካን መግዛእቲ እንግሊዝ ኣብ ሃገርና ኸኣ ሰማይ ተተኲሱ ዝነበረ ኣገልግሎት ወደባት ኤርትራ ናብ ዝተሓተ ደረጅኡ ምውራድ ነበረ። ነዚ ክውን ንምግባር እዚ ዝስዕብ ግፍዒ ኣብ ንብረት ኤርትራ ፈጺማ'ያ እዛ ግናይ ብሪጣንያ። እቲ እንግሊዝ ኣብ ልዕሊ ቁጠባ ኤርትራ ዝፈጸመቶ ከቢድ በደልን ገበንን ንህዝቢ ኤርትራ ናብ ዝተሓተ ደረጃ ቁጠባ ንኽወርድ ንዝወሰደቶ ናይ ኣልማማ ህዝቢ ናይ ምድካይ ስጉምቲ ኩላትና ኤርትራውያን ንገበን ናይ እንግሊዛውያን ሰበ ስልጣን ክንፈልጦን ፈሊጥና ድማ ዝከኣል እንተኾይኑ ብፍላይ ኣብ ከምዚ ዝበለ ዓውዲ ናይ ሕጊ ክእለት ዘለኩም ኤርትራውያን ንሃገረ ብሪጣንያ ነቲ ናይ ቅድሚ 70 80 ዓመታት ዝፈጸመቶ ግፍዒ ብሕጋዊ መገዲ ንህዝቢ ኤርትራ ምእንቲ ክትክሕስ ኣብ ቤት ፍርዲ እነቕርበላ ሕጋዊ መገዲ ሃሰው ምባል ከድልየና እዩ። ምኽንያቱ ብሪጣንያ ኣብ ልዕሊ ኤርትራ ዝፈጸመቶ ገበን ብፍላይ ኣብ ምዕናው ቁጠባ ኤርትራ ዘውረደቶ ከቢድ ስምብራት ጸብጺብካ ዝውዳእ ብዘይምዃኑን ንህዝቢ ኤርትራ ብሰንኪ መግዛእቲ ነቲ ጉልበቱን ፍልጠቱን እውን ሓዊሱ ምስ ገዛእቲ ኢጣልያውያን ንዝሃነጻ ኤርትራ እጃሙ ስለ ዝገበረን ነዚ ኣብ ኤርትራ ዝተሃንጸ ቁጠባ ድማ ሰበ ስልጣን እንግሊዝ ስለ ዘዕነውዎን ብሕጋዊ መገዲ ኤርትራውያን ካሕሳ ክንሓትት መሰል ዘሎና ኮይኑ እስምዓንን እረኣየንን። ብዙሓት ኤርትራውያን እውን ከምኡ ዝብል ርእይቶን ስምዒትን ኣለዎም። ስለ ዝኾነ ኸኣ እቶም ዓቕምን ፍልጠትን ዘለኩም ኤርትራውያን ነዚ ጉዳይ እዚ ከም ሓደ ዓቢ ጉዳይ ብምርኣይ ብሪጣንያ ንኤርትራ እትኽሕሰሉ መገዲ ሃሰው ምባል ክትግደስሉን ክትሓስብሉን ምዝኽኻር ኣገዳሲ መስለኒ። በሉ ናብቲ ንኤርትራ ንምድቋስን ብቁጠባ ኤርትራ ነብሳ ኣይትኽእልን ተባሂላ ናብ ጎረባብቲ ሃገራት ምእንቲ ክትልጠፍን ረብሓ ብሪጣንያን ኣሜሪካን ንምሕላው ናይ ዝተገብረ ተንኮልን ብዓቢኡ ኸኣ ዕንወት ምምሕዳር እንግሊዝ ኣብ ልዕሊ ኤርትራ ንገለ ክፋሉ ድሕርዛ መሰጋገሪት ቆንጪለ ብዝርዝር ከቕርበልኩም እየ። ኣይትርሓቑ፣ ተኸታተሉኒ። ናይ ህይወት ዋሕስ መድሃኒት ናይ ርእሲ፣ ናይ ህይወት ዋሕስ መድሃኒት ናይ ርእሲ፣ ተስፋ ናይ ሕሙማት ጅማት መለስለሲ፣ ተስፋ ናይ ሕሙማት ጅማት መለስለሲ፣ ብዘይካኺ የልቦን ሃገራዊ ፈውሲ፣ ሃገራዊ ፈውሲ። ንኣካል ቪታሚን፣ ንሕልና ሓይሊ፣ ንኣካል መኣዛ፣ ንሕልና ሓይሊ፣ ጽቡቕ ዝመልክዓ ተፈታዊት ቆጽሊ፣ ጽቡቕ ዝመልክዓ ተፈታዊት ሓምሊ። ደቂ ጎረቤትና መታን ከቃልሉ፣ ደቂ ጎረቤትና መታን ከቃልሉ፣ ብመሰረት ኣብ ኤርትራ ሰፊሩ ዘሎ ሰነዳት፣ እቲ ብምምሕዳር መግዛእቲ እንግሊዝ ኣብ ኤርትራ ካብ 1941 ዓመተ ምህረት ጀሚሩ ዝተፈጸመ ኣስካሕካሒ ዕንወት ሃገረ ኤርትራ፣ እንሆ ንገሊኡ ሓደ ብሓደ ቆንጪለ ክጠቓቕሰልኩም። ሓደ፣ ዓበይቲ ክሬናትን 500 ዝኸውን ዓበይቲ ኣጋንእ ነዳድን ካብ ወደብ ባጽዕ ተነቒሉ ናብ ግብጺ፣ ማልታን ካልኦት ሃገራትን ተሸይጡ። ተንሳፋፊ መዐሸጊ መራክብ ምስ ክሬናቱን ንመጸገኒ መራክብ ዘገልግል መሳርሒታትን ብምሉኡ ንፓኪስታን ብምምሕዳር ብሪጣንያ ኣብ ኤርትራ ተሸጠ። እቲ ገንዘብ ከኣ ኣብ ካዝና ብሪጣንያ ኣተወ። ክልተ፣ ንላዕለዎት መኮንናት ኢጣልያ ተባሂሉ ዝተሰርሐ 400 ዝኸውን ናይ ምቾት ኣባይቲ ብምሉኡ ብዘይ ሓንቲ ተረፍ ብዶዞራት ከም ዝዓኑ ተገብረ። ሰረንድኡ፣ መዓጽኡን መሳኹቱን ድማ ተለቒቑ ተወስደን ብእንግሊዛውያን ተሸጠን። ሰለስተ፣ 1000 ሰባትን ልዕሊኡን ዘእንግድ መንበሪ ባሕረኛታት ኣብ ባጽዕን ዓሰብን ብዘይ ኣሰር ኣብ ቅድሚ ህዝቢ ከም ዝዓኑ ተገብረ። ኣርባዕተ፣ መዓልታዊ 1000 ቶን ማለት 10,000 ኩንታል ሲሚንቶ ዘፍሪ ዝነበረ ፋብሪካ ተነቒሉ ንሱዳን ተወሲዱ። እቲ ናይ መሸጣ ዋጋ ድማ ኣብ ካዝና መንግስቲ እንግሊዝ ኣተወ። ሓሙሽተ፣ ኣብ ኤርትራ ተተኺሉ ዝነበረ ናይ እዋኑ ዘመናዊ ናይ ፖታሽ ፋብሪካ ተፈንጢሑ፣ መሳርሒታቱ ናብ ዝተፈላለዩ ዓደግቲ ተሸጠ። ከምቲ ልሙድ እትገብሮ ዝነበረት ድማ፣ ብሪጣንያ ነቲ ገንዘብ ናብ ጁባኣ ደርገመቶ። ሽዱሽተ፣ በቲ እዋን እቲ፣ ማለት ቅድሚ 80 ዓመታት፣ 20 ሚልዮን ዶላር ዝዋግኡ ኣብ ኣስመራ፣ ጉራዕ፣ ጊንዳዕ፣ ማይ ሓባር ዝነበረ ዓበይቲ መኻዚኖታት ብእንግሊዛውያን ተነቒሉ ተዘምተ። 20 ሚልዮን ዶላር ናይቲ እዋን እቲ ሎሚ ናብ ኣማኢት ሚልዮናት ዶላር ወይ እውን ናብ ቢልዮን ዶላር ናይዚ እዋን እዚ ዝገማገም ገንዘብ ማለት እዩ። ሸውዓተ፣ ኣብ ደሴት ናኹራ ተተኺሉ ዝነበረ ዘመናዊ መፍሓሪ ነዳዲ መሳርሒታት ብእንግሊዛውያን ተተማሕዩ ተወስደን ተሸጠን። ሸሞንተ፣ ከም ዝፍለጥ ካብ ሕምብርቲ ከተማ ምጽዋዕ ብጊንዳዕን ነፋሲትን ሓሊፉ ኣስመራ በጺሑ ኣቑርደት ዝበጽሕ ሓዲድ መገዲ ባቡር ብኢጣልያውያን መሃንድሳት እናተመርሐ ብነዳቖን ጉልበትን ኤርትራውያን ኣቦታትና ዝተነድቀን ዝተሃንጸን ብዙሕ ጓሕጓሓት ማለት ቢንቶታት ወይ ታነልስ ዘለዎ ሓደ ካብ መትኒ ቁጠባ ናይ ኤርትራ ኣብ እዋኑ ዝነበረን መገዲ ባቡር ምስ ብዙሓት ባቡራቱ ከም ዝነበረ ዝዝከር እዩ። እቲ ካብ ኣስመራ ክሳብ ባጽዕ ዝበጽሕ ድማ ድሕሪ ናጽነት ከም ብሓድሽ ተሓዲሱ ኣገልግሎት ከም ዝህብ ተገይሩ እዩ። እዚ መገዲ ባቡር እዚ ካብ ኤርትራ ወጻኢ እውን መግዛእቲ ጣልያን ካብ ኣቑርደት ቀጺሉ ብተሰነይን ሑመራን ኣቢሉ ንጎንደር ንኽኣቱ ነቲ ስራሕ ጀሚርዎስ ኣብ ከባቢ ቢሻዩ ደው ኢሉ። እቲ መሳርሒታትን ሓዲዳትን ሓጻውኑን ግን ብምሉኡ ኣብ ኤርትራ እዩ ነይሩ። እዚ ካብ ኣቑርደት ብዝተፈላለየ መገዲ ንጎንደር ኢትዮጵያ መገዲ ባቡር ንምዝርጋሕ ዝተቐረበ ሓዲዳትን ካልእ መሳርሒታትን እንግሊዛውያን ገዛእቲ ኤርትራ ብ300 ባጎኒታት ናይ ባቡር ጽዒኖም ናብ ሃገሮም ወሲዶሞ። ንገለ ክፋሉ ድማ ናብ ካልኦት ሃገራት ሸይጦሞ። እቲ ገንዘብ ናይ መሸጣ ድማ ናብ ካዝና ዓዲ እንግሊዝ ኣታዊ ኮይኑ። እዚ ኩሉ ተንኮል ንኤርትራ ከም ሃገር ንምሕካኻ ዝግበር ዝነበረ ግፍዕን ዕንወትን እዩ። ካልእ እውን ኣሎ ክቡራትን ክቡራንን ተኸታተልትና። ክንቅጽል። ትሽዓተ፣ ካብ ኣስመራ ናብ ባጽዕ ዘራኽብ በቲ ናይ ሽዑ መለክዒ ኣብ ዓለምና ዝነውሐ ተለፈሪካ ምስቲ ዘንቀሳቕሶ ዓቢ ሞተርን ዓበይቲ ናይ ገመድ ዓረብያታቱን ናብ እስራኤል እዩ ተሸይጡ። ገመዳቱን ኣዕኑዳቱን ተነቒሉን ተማሒኑን ድማ ተወስደ። እዚ ተለፈሪካ ካብ ባጽዕ ናብ ኣስመራ፣ ከምኡውን ካብ ኣስመራ ናብ ባጽዕ መዓልታዊ ኣሽሓት ኮናትል ጽዕነት ዘመላልስ ዝነበረ ኣዝዩ ስሉጥን ንብዙሓት ሃገራት ዘቕንእን ዝነበረ ዘመናዊ ናይ ገመድ ወይ ተለፈሪካ መጓዓዝያ እዩ ነይሩ። ኣብዚ ትካል ናይ ተለፈሪካ ብዙሓት ኤርትራውያን ነቲ ሞያ ብምምላኽ መነባብሮኦም ዝመርሕሉን ኣብ ሓደ መዓልቲ ኣብ ክንዲ ኣማኢት ዓበይቲ ናይ ጽዕነት መካይን ምውፋር ብቐሊሉ ኣቑሑትን ፍርያትን ኤርትራ ካብን ናብን ወደብ ምጽዋዕ ኣስመራ ዘመላልስ ስሉጥ ናይ መጓዓዝያ ንጥፈታት እዩ ነይሩ ኣብ እዋኑ። እዚ ብሚልዮናት ዶላራት ገንዘብ ናብ እስራኤል ዝተሸጠ ተለፈሪካ ገንዘብ መሸጥኡ ምምሕዳር ብሪጣንያ ናብ ካዝና እያ ኣእትያቶ። እዝስ ክንሓተሉ ኣይንኽእልን ዶ? ኣብ ወደብ ዓሰብ እውን ናይ ወደባት ዝተፈላለየ መሳለጥያ ብተመሳሳሊ ኣገባብ ኣብ ልዕሊ እቲ ወደብ ከቢድ ዝምታ ስለ ዝተፈጸመ፣ ዓቕሚ ናይ ወደብ ዓሰብ ንእለቱ ብሰለስተ ርብዒ'ዩ ኣንቆልቂሉ። ኣብዚ ወደብ ዓሰብ እዚ ዝነበረ ዓበይቲ ክረይናት፣ መኽዘናትን ካልእ ናይ ወደብ መሳርሒታትን ተተነቒሉ፣ ኣብ ኤርትራ ብዝነበረ ምምሕዳር መግዛእቲ እንግሊዝ ናብ ዝተፈላለያ ሃገራት ተሸይጡ፣ መሀብተሚ ዓባይ ብሪጣንያ ድማ ኮይኑ። 10። ኣብ መዕርፎ ነፈርቲ ኣስመራን ባጽዕን ዝነበረ በብዓይነቱ መሳርሒታት ናይ ኤርፖርት ድማ ብተመሳሳሊ ኣገባብ ተዘሚቱ ኣብ ጥቕሚ ሃገረ ብሪጣንያ እዩ ውዒሉ። 11። ኣብ እዋኑ ዘመናዊ ዝበሃላ ኣብ ዝነበራ ሆስፒታላት ኤርትራ ተተኺሉ ዝነበረ ናይ ሆስፒታል መሳርሒታትን ኤር ኮንዲሽንን ከይተረፈ ተተነቒሉ ናብታ ሽዑ ታተ ትብል ዝነበረት ሃገረ ስዑዲ ዓረብ ተሸጠ። 12። ዝተረፈ ደቀቕቲ ንብረት ናይ ዝተፈላለዩ ፋብሪካታት፣ ትካላት፣ ሓጻውን፣ መሳርሒታት ህንጻ፣ ጀነሬተራት ወዘተ ድማ ገሊኡ ንሃገራት ገሊኡ ኸኣ ንውልቀ ሃብታማት ተሸጠ። ካብዚ መሸጣን ዝምታን ዝተረኽበ በዚ ናይ ሕጂ ሸርፊ ክሳብ ቢልዮናት ዶላር ዝበጽሕ ገንዘብ ኣብ ካዝና ናይታ ሓንቲ ማሳ እውን ዘይሃረመትሉ እንግሊዝ ኣታዊ ብምዃን ንቁጠባ እንግሊዝ ከም ዝሓገዛ ርዱእ እዩ። ክቡራትን ክቡራንን ተኸታተልትና፣ እዚ ዝተጠቕሰ ከም ኣብነት ዝቐረበ እዩ። እቲ ዝርዝር ኣዝዩ ብዙሕ እዩ። ሽዑ ዝተዘምተን ዝዓነወን በብዓይነቱ ዘመናዊ ንብረትን መሳርሒታትን ብገንዘብ ናይቲ እዋን እቲ ኣስታት 100 ሚልዮን ፓውንድ እንግሊዝ ከም ዝትመን ኣብ መጽሓፍ ኣይንፈላለ ሰፊሩ ኣሎ። ኣስታት 100 ሚልዮን ፓውንድ እንግሊዝ ናይቲ እዋን እቲ ማለት በዚ ሎሚ ናይ ቢልዮናት ፓውንድ እንግሊዝ ማለት እዩ። እዚ ዕንወትን ዝምታን እዚ ኣብ ዝፍጸመሉ ዝነበረ ህዝቢ ኤርትራ ሕርር ኩምትር ኢሉ፣ ግን ዝገብሮ ኣይነበሮን። ሕርቃኖም ክቆጻጸሩ ዘይከኣሉ ሓያሎ በቲ ተግባር ናይ እንግሊዛውያን ዝተቖጥዑ ኤርትራውያን ከኣ ናብ ፓርላማ ብሪጣንያ ጥርዓን ኣቕሪቦም ነበሩ። ዝተዋህቦም መልሲ ግን ኣዝዩ ዘሕዝንን ንዕቐት ኣብ ልዕሊ ኤርትራን ህዝባን እዩ ዝነበረ። ከምዚ ዝብል ድማ ነበረ። ቃል ብቓሉ ከንብበልኩም። ቁጠባዊ ንጥፈት ኢጣልያ ኣብ ኤርትራ ንኹናት ዝቐንዐ እዩ ነይሩ። ዝበዝሕ ህንጻታትን ትካላትን ንውግእ ከገልግል ተባሂሉ ዝተሃንጸ እዩ። ንሰላማዊ ቁጠባዊ ህንጸት ስለ ዘይኮነ፣ ኣብ ኤርትራ ዝርከብ ምምሕዳርና ናይ ምዕናው ስጉምቲ ወሲዱ ኣሎ ዝብል ወግዓዊ መልሲ ነበረ። እዚ መልሲ እዚ በቲ ኣብ ለንደን ዝመደበሩ ፓርላማ ብሪጣንያ ዝተዋህበ መልሲ እዩ። ብስቓይ ህዝቢ ዘይግድሶ ፓርላማ ብሪጣንያ ኣብ ኤርትራ ዝነበረ ንዓሰርተታት ኣሽሓት ኤርትራውያን ዘድርር ዝነበረ ቁጠባዊ ትሕዝቶ ኤርትራ ብምዕናው ንቁጠባ እንግሊዝ ንምህብታም ብምባል ዝዝመት ዘሚቱ ዝዓኑ ኣዕንዩ ንኤርትራ ከም ሃገር ናጽነታ ንኸይትረክብን ብኡ ኣቢሉ ድማ ረብሓ እንግሊዝን ንምሕላውን እዩ ሞጒቱን ሰሪሑን። እቲ ዝገርም፣ ውድብ ሕቡራት ሃገራት ሰራዊት እንግሊዝ ንሰራዊት ብሪጣንያ ስዒሩ ኣስመራ ምስ ኣተወን ጉዳይ ኤርትራ ናብ ውድብ ሕቡራት ሃገራት ማለት UN ምስ ቀረበን፣ ምምሕዳር ብሪጣንያ ንግዚኡ ናይ ሕድሪ ምምሕዳራዊ ስልጣን እዩ ኣብ ኤርትራ ተዋሂብዎም። ብርግጽ ድማ መጽሓፍ ኣይንፈላለ ከም እትብሎ፣ ኣብ ሰነድ ናይ ውድብ ሕቡራት ሃገራት ሰፊሩ ከም ዘሎ፣ ምምሕዳር ብሪጣንያ ኣብ ኤርትራ ብውድብ ሕቡራት ሃገራት UN ዝተዋህቦ ሓላፍነት፣ መጻኢ ዕድል ኤርትራ ክሳብ ዝውሰን ብሕድሪ ከመሓድር ጥራይ እዩ ዝነበረ ሓላፍነቱ። እዚ እቲ ሓቅን ኣብ ሰነድ ናይ ውድብ ሕቡራት ሃገራት ብውሳኔ ሰፊሩ ዘሎን ክኸውን እንከሎ፣ ነቲ ኣቐዲምና ዝጠቐስናዮ ፖለቲካዊ ዕላማታት እንግሊዝ ግን ኤርትራ ብቕዕቲ ሃገር ከይትኸውን ኣብ ምዕናዋ እዩ ሓርነት ኤርትራ ካብ ገጽ መሬት ንምሕካኽ ዝተወስደ ስጉምቲ፣ ኤርትራ ሰራዊት ዝበሃል ከም ዘይህልዋ ምግባር ዝብል ዕላማ እውን ነይርዎም እዩ። ኤርትራውያን ዓሳክር ጣልያን ዝነበሩ ምስ ስዕረት ጣልያን ተበቲኖም ብምንባሮም፣ ንብሪጣንያ ምቹእ ግዜ እዩ ዝነበረ። ዝስዕብ ውዲት ንምዕዋት ከኣ፣ ኤርትራ ንእሽቶ ሓይሊ ፖሊስ ጥራይ ከም ዝህልዋ ተገብረ። እቶም ወተሃደራት ኢጣልያ ዝነበሩ ኣሽሓት ኤርትራውያን ወተሃደራዊ ብቕዓትን ተዋጋእትን ብምንባሮም፣ እዚኣቶም ፖለቲካዊ ትምህርቲ ኣቕሲምካ ገዚፍ ሃገራዊ ሰራዊትን ወተሃደራዊ ዓቕምን ኣብ ኤርትራ ክቐውም ይኽእል ነይሩ እዩ። እዚ ንኸይከውን ግን፣ መግዛእቲ እንግሊዝ ተቐዳዲሞም ነዞም ወተሃደራት ጣልያን ዝነበሩ ኣሽሓት ምኩራት ኤርትራውያን ወተሃደራት ከም ዝርፈቱ ወይ ነናብ ዓዶም ከም ዝኸዱ እዮም ገይሮሞም። ቅድሚ ሓደ ዓመት ናይዚ ስጉምቲ ናይ እንግሊዝ እዚ፣ ሰራዊት ብሪጣንያ ኣብ ኲናት ከረን ጥንቁላሓስን ኣቑርደትን ከባቢኡን ኣንጻር ሰራዊት ኢጣልያ ኣብ ዝዋግእሉ ዝነበሩ፣ ነዞም ዳሕራይ ነናብ ዓዶም ዝሰጎግዎም ኤርትራውያን ወተሃደራት ኢጣልያ ብነፈርቲ ወረቓቕቲ እናዘርግሑ፣ ኤርትራውያን ወተሃደራት ጣልያን በጃኹም ናጻ ከነውጽኣኩም ንመጽእ ኣለና እሞ ኣይትዋግኡና ምስ በልዎም፣ እቶም ኤርትራውያን ብኣሽሓት እዮም ንሰራዊት ጣልያን ራሕሪሖም ናብ ሰራዊት እንግሊዝ ኢዶም ዝሃቡን ነቲ መጸዋዕታ ናይ እንግሊዝ ዘኽበሩን። እዚ ዝገበርሉ ቀንዲ ምኽንያት ድማ ሃገሮም ኤርትራ ናጻ ክትወጽእ ካብ ዘለዎም ድሌት ነበረ። ይኹን እምበር ሰራዊት እንግሊዝ ንጣልያን ምስ ሰዓሩን ንመላእ ኤርትራ ምስ ተቖጻጸሩን፣ ኣብ ክንዲ ነቲ ኢዱ ዝሃቦም ኤርትራዊ ሰራዊት ብምውዳብ ሃገሩ ከመሓድር ዕድል ዝህብዎ፣ ነናብ ዓዱ ከይዱ ፋሕ ክብል እዮም ብዘይ ስራሕ በቲኖሞ። እቲ ናይ መጀመርያ ክሕደት እንግሊዝ ኣብ ልዕሊ ኤርትራውያን ድማ በዞም ወተሃደራት ጣልያን ዝነበሩ እሞ ብሰራዊት እንግሊዝ መብጽዓ ዝተኣትወሎም ኣባሓጎታትና ኤርትራውያን እዩ ዝፍልም። ብድሕሪኡ ዕንወት ናይተን ቁጠባዊ ትካላት ኤርትራ ዝሰዓበ። እቲ ካብ ናብ ኣስመራ ባጽዕ መዓልታዊ ኣሽሓት ኮናትል ጽዕነት ዘመላልስ ዝነበረ ተለፈሪካ ዝህቦ ኣገልግሎት ስቪላዊ ክነሱ፣ ከምቲ ኣቐዲምና ዝተኸታተልናዮ፣ ብዘይ ብቑዕ ምኽንያት ከም ዝዓኑን ከም ዝሽየጥን እዩ ኮይኑ። ኩላተን ወደባትና፣ ከተማታትና፣ ትካላትናን ሕርሻዊ ንጥፈታትናን ከይተረፈ ብእንግሊዛውያን ከም ዝዓኑ እዩ ተገይሩ። ድሕሪ እዚ ኣብ ልዕሊ ኤርትራን ኤርትራውያንን ዝተፈጸመ ገዚፍ በደል፣ ዕንወትን ራስያን ናይ ምምሕዳር ብሪጣንያ፣ እቶም ብቁጠባ ደሓን ዝስጉሙ ዝነበሩ ስድራ ቤታት ኤርትራ እንታይ ኣጋጠሞም? ብድሕሪ እዚ ፍጻመ እዚ ኣብ ኤርትራ ቁጠባዊ ዕንወትን ድኽነትን እዩ ስዒቡ። ኣብ ኤርትራ ዝነበረ ምምሕዳር ብሪጣንያ ኣብ ትሕተ ቅርጺ፣ ኢንዱስትሪታትን መሳለጥያን ኤርትራ ገዚፍ ዕንወት ድሕሪ ምፍጻሙ፣ ብዙሕ ኤርትራዊ ካብ ስራሕ ተሰጒጉ። ገሊኡ ንስደት ኣምሪሑ። ዓሳክር ጣልያን ዝነበሩ እሞ ብእንግሊዛውያን ዝተጠልሙ ኤርትራውያን ስራሕ ስኢኖም ዘርሞ ዘርሞ ተሪፎም ኣደዳ ጥሜትን ስደትን ኮኑ። ኣብ ርእሲ እዚ ምምሕዳር ብሪጣንያ ኣብ ገጠራት ኤርትራ ከይተረፈ ብፍላጥ ተዓጻጻፊ ግብሪ ሰለዐ። እዚ እከይ ተግባራትን ስጉምትን ናይ እንግሊዝ ንኤርትራ ፍጹም ናብ ድኽነት ከጥሕላ ጀመረ። የግዳስ ናይቲ ግዜ እቲ ኤርትራዊ ወለዶ በዚ ጨካንን ኣረሜናውን ተግባራት ናይ እንግሊዝ ከይረዓደን ከይተሰናበደን፣ ነቲ ኣብ ልዕሊ ህዝቢ ኤርትራ ዝፍጸም ዝነበረ ጨካን ግፍዕን በደልን ነቲ ዝተኣልመሉ ውዲትን ኣይረዓሞን። ብኹሉ ዝኽእሎ ዘበለ መገዲ ኣንጻር እንግሊዝ ተቓውሞታት ኣልዓለ። እዚ እውን ሰማዒ ምስ ሰኣነ፣ ኣብቲ ዝቐጸለ መስርሕ ብረታዊ ተጋድሎ ቃልሱ ንናጽነት፣ ህዝቢ ኤርትራ ንኹሉ ተጻብኦታት ስዒሩ፣ ኣኽሊል ናጽነቱ ብገዛእ ቅልጽሙ ደፊኡ፣ ቀጻልነቱ ከም ሃገርን ህዝብን ኣውሒሱ ኣንጸባራቒ ታሪኽ እዩ ሰሪሑ። እዚ ኣንጸባራቒ ዓወትን ምምስራት ልኡላዊት ሃገረ ኤርትራን ድማ ክሳብ ለይቲ ሎሚ ንብዙሓት ሃገራት ምዕራብ ቅሳነት ኣይሃበንን። ሓንቲ ካብተን ቀዳሞት ብናጽነት ኤርትራ ዘይተሓጎሳ ከኣ እዛ ፈላሊኻ ግዛእ ዝመለክዒኣ ሃገረ ብሪጣንያ ምዃና ኤርትራውያን ክንፈልጦ ይግብኣና። በዚ ድማ'ያ ዓባይ ብሪጣንያ ንዝሓለፈ ታሪኻዊ ጌጋታታ ኣብ ክንዲ ምእራም፣ ኩሉ ግዜ ዕድል ኣብ ዝተረኽበሉ ኣጋጣሚ፣ ሕጂ እውን ኣንጻር ህዝብን ሃገርን ኤርትራ እትኸውን። ህዝቢ ኤርትራ ግን ንዝወረዶ በደል ከም ቂም እውን ከይሓዘ፣ ነቲ ብልዕሊኡ ዝተፈጸመ እከይ ተግባራት ከም ታሪኽ ብምሓዝ፣ ንዝምድና ኤርትራን ዝበደልኦ ሃገራት ምዕራብን ኣብ ምምሕያሹ ዝጽመድን ዝሰርሓሉን። ከም እንግሊዝ ዝኣመሰላ ሃገራት ምዕራብ ግን፣ እቲ ናይ ማዕረ ማዕረ ዝምድና ዘይኣምናን፣ ልዕልና ጻዕዳ ኣብ ልዕሊ ጸለምቲ ዝብል ግናይን ዘይበልየለንን ኣካይዳ ስለ ዝኽተላን፣ ኩሉ ግዜ ኣንጻርና ይስለፋ ኣለዋ። እንተ ህዝብን መንግስትን ኤርትራ ግን ወትሩ ንሰላምን ምሕዝነትን ድሉዋት፣ እንተ ንኽብርን ክብሪ መሬትን ልኡላውነት ሃገሮምን ኣብ ዕዳጋ ዘየውርዱን እዮም። ዋላ እኳ ብሰንኪ ዝተፈላለየ ውዲታት ኣብ ልዕሊ ቁጠባዊ ዓቕምታቱ ሃስያ እንተተኣልመ፣ በዚ ነቕ ዘይብል መትከሉ፣ መትከል ርእሰ ምርኮሳን ማዕርነት ናይ ሃገራትን ህዝብታትን፣ ህዝቢ ኤርትራ ኩሉ ግዜ ሕቡንን ኩሩዕን እዩ። ዓወት ንሓፋሽ! ኣካል ቪታሚን ናይ ሕልና ሓይሊ፣ ኣካል መኣዛ ናይ ሕልና ሓይሊ፣ ጽቡቕ ዝመልክዓ ተፈታዊት ቆጽሊ፣ ጽቡቕ ዝመልክዓ ተፈታዊት ሓምሊ። ክቡራትን ክቡራንን ተኸታተልቲ ኤሪትሪያን ሚድያ ኔት ኣስመራ፣ ንሎሚ ኣዳሊናልኩም ዝነበርና ትሕዝቶ ኣብዚ ፈጺምናዮ ኣለና። ካልእ ግዜ ብኻልእ ትሕዝቶ ክንራኸብ ኢና። ሰሰናዩ እናተመነና፣ ነዛ ካብ ኣስመራ እነዳልዋ ቻነልና ንምዕባያ ሳብስክራይብ፣ ንትሕዝቶና ድማ ላይክን ሼርን ብምግባር ንስራሕና ክትተሓጋገዙና ብትሕትና ንላበወኩም። ኣብ ዘዘለናዮ ሰላምን ራህዋን የውርደልና። ዓወት ኣብ ውሽጥን ወጻእን ንዝነብር ህዝቢ ኤርትራ። ዓወት ንሓፋሽ!